بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንዳተመነኹ፣ እንሻ ኣላህ፣ ኣርእስትና ዝጀመርናዮ ብዛዕባ መቃስድ ስያም፣ ዕላማ ካብዚ ረመዳን ይመጻና ኣሎ። ኣስኣል ኣላህ ስብሓን ወተዓላ ካብቲኦም ዕድመ ወሲኹ ካብቲኦም ሓቀኛ ጸወምቲ ኣላህ ስብሓን ወተዓላ ይግበረና እንዳበልኩ፣ እዚ ስያም እዚ ካብኡ ንኸስቦ፣ ካብኡ ንመሃሮ፣ ከመይ ክንከውን ኣለና? እዚ ስያም እዚ ጥራሕ ናይ ካብ ምግብን ካብ መስተን ካብ ስምዒታትናን ክንቁጠብ ጥራሕ ድዩ ዝእዝዘና? ከምዚ ዝተምሃርናዮ ዝሓለፈ፣ እቲ ዓቢ ዕላማ ናይ ስያም እቲ ኣካላትናን እቲ ውሽጣዊ ናይ ረቢ ስብሓን ወተዓላ ፍርሃት ተሓዋዊሱ ናይ ክልቲኡ ውጽኢት ተቕዋ የውርሰና። እዚ ተቕዋ እዚ ከኣኒ እቲ ዕላማ እቲ ዝዓበየ ካብዚ ስያም እዚ ተማሂርናሉ ንወጾ እዩ። ስለዚ እዚ ተቕዋ እዚ ተመራ ኣለዎ። ተመራ ካብቲ ናቱ ሓደ ውጽኢት ወይ ከኣ እቲ ዓስቢ ኣብዚ ዱንያን ኣብ ኣኼራን ኣትቅያእ ምስ ንኸውን፣ ረቢ ፈራሃት ምስ ንኸውን፣ ናይ ረቢ ስብሓን ወተዓላ ትእዛዝ ምስ ነኽብር፣ ናይ ኣላህ ስብሓን ወተዓላ ተኸልከሉ ዝተባሃልና ካብኡ ምስ ንርሕቕ፣ እንታይ ኮይንና ኣለና ማለት እዩ? ተቕዋ ጌርና ኣለና። ፍርሃት ረቢ ኮይንና ኣለና። እዚ ማለት እንታይ ኮይንና ኣለና ማለት እዩ? ካብቲ ሓደ ውጽኢት ወይ ከዓ ካብቲ ሓደ ፍሩት ናይ ተቕዋ ኣውልያእ ንኸውን። ስብሓንላህ። ወሊ ጥራሕ እቲኦም ንሰምዖም ኣብ ሰሓባ ወይ ታብዒን ወይ ታብዕ ታብዒን እቲኦም ቀዳሞ ዝነበሩ ንሰምዕ ኢና። እቲኦም ሲ ማሻኣላህ ሸኽ እከለ ሙስተጃብ ዱዓ ነይሮም፣ ከምዚ ውላያ ነይርዎም፣ ከምዚ ነይሮም፣ ከምዚ ነይሮም፣ ክንድዚ ይቐርኡ ነይሮም፣ ከምዚ ይጾሙ ነይሮም፣ ከምዚ ሰደቃ ይህቡ ነይሮም፣ ኣብ ህይወቶም ከምዚ ነይሩ፣ ደስ ይብለካ ክትሰምዕ እንከለኻ። ግን ኣንታ ሓወይ፣ ኣንታ ሓፍተይ፣ ሓሲብና ዶ ንፈልጥ? ኣነሲ ወሊ ክኸውን እኽእል ድየ ኣይኽእልን ኢልካ ሓሲብካ ዶ ትፈልጥ? እዚ ውላያ እዚ ኣላህ ስብሓን ወተዓላ እንታይ ነቲኦም ቀዳሞ ጥራሕ ኣይኮነን ገይርዎ። ክልተ ነገር እንተ ደኣ ኣብ ህይወትና ሸርጥ ሓቂቕና ወሊ ናይ ንኾነሉ ዘይንኾነሉ ጉዳይ የለን። እምበኣርከስ እዚ ረመዳን እዚ ይመጽእ ኣሎ። ሓደ ካብቲ ነዚ ጉዳይ እዚ ዝሕግዘና፣ ኣብዚ ጉዳይ እዚ ዘእትወና ነገር ወሊ ንረቢ ስብሓን ወተዓላ እንኾነሉ ሓደ ጠሪቃ ተቕዋ ኣላህ እዩ። يقول الله عز وجل: ألا إن أولياء الله لا خوف عليهم ولا هم يحزنون الذين آمنوا وكانوا يتقون. ወሊ ክትኸውን ደሊኻ፣ ወሊ ክትኾኒ ደሊኺ፣ ክልተ ነገር ከም ንማልእ ኣለና ኣብ ህይወትና። الإيمان بالله፣ ኣላህ ስብሓን ወተዓላ እቲ እምነት ኣብ ልብና ጌርና፣ ትኽክል ዝኾነ እምነት፣ ሽርክ ዘይብሉ፣ ኹራፋት ዘይብሉ፣ ነጻ ዝኾነ ካብ ቢድዓን ዓቀድያ፣ እዚ ብምሉኡ እዚ ካብ ንረቢ ስብሓን ወተዓላ ዝግብኦ ዒባዳን እምነትን ኣብ ልብና ጌርና፣ ተግባራትናን ሓዊስና ንረቢ ስብሓን ወተዓላ እንተ ደኣ ፈሪናዮ፣ الذين آمنوا وكانوا يتقون። ተቕዋ ከኣኒ ኣብ ልቢ። እዘን እምነት ኣለካ፣ ኣልሓምዱሊላህ፣ ረቢ ኣሚንካ ኣለኻ፣ ናይ ረቢ ስብሓን ወተዓላ ትእዛዝ ኣኽቢርካ ኣለኻ፣ ረቢ ስብሓን ወተዓላ ተኸልከል ዝበለካ ተኸልኪልካ ኣለኻ። ወከዛሊክ እዚ ረመዳን ይመጽእ ኣሎ፣ እቲ ዝተባህለ ዓይንኻ ከተጹማ፣ ኣፍካ ከተጹማ፣ ካብ ሕሜት ክትርሕቕ፣ ካብ ጽልኢ ክትርሕቕ፣ ካብ እዝንኻ ሕማቕ ክተስምዓ ክትርሕቕ፣ ካብቲ ልክዕ ከምቲ መስተን ምግብን ዝተኸልከልናዮ፣ ከምኡ እቲ ኣካላትና ኩሉ ምስ ነፁሞ፣ ሱብሓነላህ፣ ኣትቅያእ ኮይንና ኣለና። ኣትቅያእ እንተኾይንና ከዓኒ፣ ከምዚ ዝረኣናዮ ኣያ፣ الذين آمنوا وكانوا يتقون፣ እዚኦም መን እዮም? ኣውልያ ኣላህ እዮም። ንፈልጥ ዲና ወሊ እንታይ ማለት እዩ? ወሊ ማለት እኮ أن يتولاك الله፣ ረቢ ጉዳይ ናትካ ክሕዞ ማለት እዩ። ወሊ ቀረባ ንዕኡ ክትኸውን፣ ጉዳይካ ክሕዞ፣ ከቕርበካ፣ ክፈትወካ። ሱብሓነላህ። ያኒ من عادى لي وليا فقد آذنته بالحرب። ኣላህ ስብሓነሁ ወተዓላ ናተይ ወሊ፣ እቲኦም ናተይ ዝቐረቡ፣ እቲኦም ዝፈትዎም ኣነ፣ እሳቶም መን እዮም? ርኢና ነርና እንተ ደኣ ዘኪርና ኮይንና፣ እቲኦም ኣትቅያእ ላዕሊ ደረጃ ዘብጽሖም፣ እቲኦም ፈራኢድ ገይሮም ሱና ዘኸተሉ፣ ዳሕራ እዮም ኣላህ ስብሓነሁ ወተዓላ እንታይ ዝገብሮም? كنت سمعه الذي يسمع به ويده الذي يبطش بها وبصره الذي يبصر بها وإذا سألني لأعطينه وإذا استعاذني لأعيذنه። ኣላህ ስብሓነሁ ወተዓላ ወሊ ትኾነሉ ጉዳይ ረመዳን መጻካ ኣሎ። ንረቢ ፍራህ፣ ንረቢ ዘለካ እምነት ኣጠንክር፣ ካብ ሽርክ ርሓቕ፣ ድሓር ወሊ ክትኸውን ኢኻ። ሱብሓነላህ። ወሊ ተኾንካ ኸኒ፣ ኣላህ ስብሓነሁ ወተዓላ ናትካ ጉዳይሲ ንሱ ይሕዞ። ድሕሪኡ ብዚኣ ህይወት እዚኣ እንታይ ደኣ እዩ እሞ ደጨንቐና ደኣ? እንተ ደኣ ኣውልያእ ኮይንና እኮ፣ that's it። ሱብሓነላህ። ኣላህ ስብሓነሁ ወተዓላ እቲ ናትና ሽግር የቃልለልና። ዱዓ እንተ ደኣ ጌርና ይሰምዓና። ካብ ዝሓተትናዮ ይህበና። ካብ ዝፈራሕናዮ የርሕቐና። ሃከዛ። ስለዚ እቲ ሓደ ተመራ ናይቲ ካብዚ ረመዳን እዚ፣ ስለዚ ኣብዚ ረመዳን እዚ ክንዝክር ኣለና ማለት እዩ። እዚ ረመዳን ይመጽእ ኣሎ፣ ኣነ ክኸውን ኣለኒ ወሊ ኢሉ ኣላህ ስብሓነሁ ወተዓላ፣ ወሊ ክኸውን እየ፣ ተቕዋ ክውስኽ እየ፣ ንረቢ ስብሓነሁ ወተዓላ ዘለኒ ቀረባ ክኸውን እየ ኢልና ምስ ንኣቱ፣ ሃከዛ 30 መዓልቲ፣ 10 መዓልቲ ከም ዝበልኩ ኣብቲ ቀዳማይ ትምህርትና፣ ሃከዛ እቲ ኢንጀክሽን ትወሃብ ኣለኻ፣ እቲ ናይ ተቕዋ፣ እቲ ተቕዋ፣ እቲ ዒባዳ ናትካ ክትልዘዝ እንከለኻ፣ እቲ ዒባዳ ናትካ፣ ጀዋርሕ ናትካን እቲ ልብኻን ክትጸውም እንከሎ፣ ኩሉማ እንታይ ይገብር? እቲ ኢማን ናትካ፣ እቲ ተቕዋ ናትካ እንታይ ይዛይድ? ንረቢ ስብሓነሁ ወተዓላ ዘለካ ፍርሃ ምስ ፍቕሪ ዝተወሰኾ፣ ምስ ክብረት ዝተወሰኾ፣ ረቢ ስብሓነሁ ወተዓላ ተዕዚም ወመሓባ ወተዘሉል፣ እዚ ኩሉ እዚ ኮምቢኔሽን ገይሩ ናይ ብሓቂ ዒባዳ ክትገብር እንከለኻ፣ ኣላህ ስብሓነሁ ወተዓላ ኸዓ ካብቲኦም ኣትቅያእ ገይሩ ወሊ ይገብረካ። ألا إن أولياء الله لا خوف عليهم ولا هم يحزنون። ስለዚ ወሊ ናይ ምዃን ዕድል ዝተወደአ ኣይኮነን። እቲ ማዕጾ ዝተዓጸወ ኣይኮነን። ብውስዑካ እንታይ ክትኸውን ትኽእል ኢኻ? ወሊ ክትኸውን ትኽእል ኢኻ ኣብዚ ረመዳን እዚ። ጥራሕ እንታይ እዩ ዘድልየና? ጽቡቕ ስያም፣ ሓቀኛ ስያም እንተ ደኣ ጺምና፣ እቲ ሓቀኛ ስያም ዓይንና፣ ኣፍና፣ እዝንና፣ ልብና፣ ኢድና፣ ከምቲ ካብ መስተን ካብ ምግብን ንቑጠቦ፣ ወሃከዛ እዚ ከዓኒ ማች ክኸውን ከሎ፣ እዚ ዓይነት እዚ ተመራ ሒዝና ንወጽእ ማለት እዩ። ስለዚ ኣላህ ስብሓነሁ ወተዓላ፣ ተቕዋ ብምስግባርና፣ እዚ ረመዳን ኣትዩ እዚ ተቕዋ ብምግባርና፣ ካልእ ከ ንወርሶ ነገር ወይ ከዓ ንኸስቦ ነገር ወይ ንመሃሮ ነገር ወይ ኣብ ህይወትና ቡሻራ ዘምጻልና ነገር ካልእ ነገር ከ ኣሎ ድዩ? ነዓም። እሱ ኸ እንታይ እዩ? يقول الله عز وجل፣ እቲ ألا إن أولياء الله لا خوف عليهم ولا هم يحزنون الذين آمنوا وكانوا يتقون لهم البشرى، لهم البشرى في الحياة الدنيا وفي الآخرة። ቡሽራ ኣለኩም። ኣብዚ ዱንያ እዚ እንታይ ዘሐጉስ ነገር ኣለካ? ብኸመይ ኢኻ ዝሕጎስ ነገር ትረክብ? ሙምኪን ሕልሚ ትርኢ፣ ደስ ዝብል ሕልሚ፣ ቡሻራ። ደስ ዝብል ሕልሚ ካብ ረቢ ስብሓን ወተዓላ፣ ሩእያ፣ ቡሻራ ካብኡ ክመፅኣካ ክእል፣ ወይ ቡሻራ እቲ ዘለካ ንያ ይሕቀቐልካ፣ እቲ ትደልዮ ይኹነልካ። ከምዚ ኣዴታት፣ ጥዑማት ኣዴታት ኣብ ዝሃለውኦ ረቢ ዓምርን ዓፍያን ሃበን እተን ዘለዋ፣ ትምኒትካ የቕንዓልካ፣ ትምኒትካ የሳኽዓልካ ኢለን ዱዓ ዝገብራልና ዝነበረ እዚ ማለት እዩ። ወሊ ምስ ትኸውን፣ ኣዴኻ ምስ ትእዘዝ፣ ኣቦኻ ምስ ተኽብር፣ እሱ እዩ እቲ ናይ ረቢ ስብሓን ወተዓላ ትእዛዝ እዩ እኮ። እቲ ተቕዋ ናይ ረቢ ስብሓን ወተዓላ እንታይ ኢልና ነርና? ምእዛዝ፣ ግበር ዝተባሃልካዮ። እተን ኣዴታት ክሕጎስ ከለዋ በተን ደቀን፣ እቲኦም ደቀን ኣብ ኩሉ ዒባዳ በዚ ንመሃሮ ዘለና ካብቲ ስያም ተቕዋ ተማሂርና ምስ ንወፅእ፣ እዚ ቡሽራ ድሕጉስ ብልመናም ይኹን ኣብ ህይወትካ ትደልዮ ነገር ክሳኽዓልካ፣ ካብቲ ትፈርሆ ነገር ክትርሕቕ እንከለኻ፣ ካብቲ ትጸልኦ ነገር ክትርሕቕ እንከለኻ፣ እዚ ቡሽራ እዩ። ኣብ ኣዱንያ እዩ እዚ። ሱብሓነላህ። ስለዚ እዚ ኣብ ኣዱንያ እንከሎ፣ ኣብ ኣኼራ ኸ ኣላህ ስብሓን ወተዓላ እንታይ ኢልዎም? ነዓም። إن الذين قالوا ربنا الله ثم استقاموا تتنزل عليهم الملائكة ألا تخافوا ولا تحزنوا وأبشروا بالجنة التي كنتم توعدون نحن أولياؤكم في الحياة الدنيا. ኣብ ኣዱንያ እንታይ እዮም ነይሮም? ኣውልያ ኣላህ እዮም ነይሮም። ስለዚ ኣብ ኣዱንያ ቡሻራ ነይርዎም፣ ኣብ ኣኼራ ኸዓ ፍርሂ ዝበሃል የብሎምን። ስለዚ እዚ መዓስ ኢና ንወርሶ? ኣብዚ ረመዳን ይመጻና ኣሎ። ኣነ ከመይ ገይረ እየ ተቂ ዝኸውን? ኣነ ከመይ ገይረ እየ ወሊ ዝኸውን? ወሊ ናይ ምዃን ዕድል ዝተዓጸወ ኣይኮነን። ወሊ ምስ ንኸውን ከ ኣላህ ስብሓን ወተዓላ ጉዳይ ናትና ባዕሉ ይሕዘልና። ጉዳይካ ረቢ ስብሓን ወተዓላ ተሒዝዎ ሲ፣ ሱብሓነላህ፣ ዓቢ ሎየር ሒዝዎ ኣሎ፣ ናተይ ኣተርኒ ሒዝዎ ኣሎ እንተ ደኣ ተባሂሉ፣ ከመይ ደቂስካ ትሓድር? ድሕሪ ሓንቲ ጉዳይ ኣላተካ ተሻቕል። ወይ ዓቢ እዩ፣ ከምዚ እዩ፣ መሰለን ሓደ ፕረዚደንት ናትካ ጉዳይ ሒዝዋ ኣሎ፣ ክገብረልካ እዩ። ስዑድያ ዘሎ ኢቃማ ዘይነበሮ ሰብ፣ ካላስ ኣሚር እከለ እቲያ ጉዳይ ናትካ ሒዝዋ ኣሎ እንተተባሂሉ፣ ሱብሓነላህ፣ ፋሚሊ ሙሉእ ደቂሳ ትሓድር። ፈከይፈ ኣላህ ስብሓነሁ ወተዓላ እቲ ጉዳይ ናትካሲ ኣብ ህይወትካ ይኹን ኣብ ኣኼራ ባዕሉ ክሕዘልካ ከሎሲ ማዕረ ክንደይ እዩ እቲ ክኸውን ማለት እዩ። ማዕረ ክንደይ ክኸውን ኣላህ ስብሓነሁ ወተዓላ እቲ ናትካ ጉዳይ እንተ ደኣ ሒዙልካ። እዚ ካብ ምንታይ እዩ? ኣብ ስያም መጻና ኣሎ። ስለዚ ስያም ሓደ ካብቲ ጠሪቃ ወሊ ናይ ትኾነሉ ዕድል፣ እቲ ወሊ ናይ ትኾነሉ መንገዲ እዩ እሞ፣ ኣብዚ ስያም እዚ፣ እዚ እንዳዘከርና ንረቢ ስብሓን ወተዓላ ክንቀርብን እቲ ትእዛዙ ከነኽብርን እቲ ተኸልከሉ ዝተባሃልና ክንክልከልን፣ እዚ ክኸውን ኣለዎ እቲ ዋና ዕላማ ናይ ስያም። እንሻኣላህ ካብቲ ጥቕምታት ናይ ثمرة التقوى እንታይ እዩ? نور يقذف الله سبحانه وتعالى في قلب العبد። ኣላህ ስብሓን ወተዓላ ኑር ይገብረልካ ኣብ ቀልብኻ። ኑር ማለት ብርሃን። يقول الله عز وجل: يا أيها الذين آمنوا إن تتقوا الله يجعل لكم فرقانا። ሱብሓነላህ። ኣንቱም ዝኣመንኩም፣ ረቢ እንተ ደኣ ፈሪህኩምሲ ኣብ ልብኹም እንታይ ክገብረልኩም እየ? ኑር። እዚ ኑር እዚ እንታይ እዩ? እዚ ኑር እዚ ካብ ጌጋ ናብ ሓቂ ዝመርሓካ፣ ካብ ጎዳኢ ናብ ጠቓሚ ዝወስደካ፣ ዘርእየካ። ኣላህ ስብሓነሁ ወተዓላ፣ يقذف الله سبحانه وتعالى في قلب عبد። እዚ መን እዩ እዚ? ተቕዋ ዝገበረ እዩ። يا أيها الذين آمنوا اتقوا الله، يا أيها الذين آمنوا اتقوا الله يجعل لكم فرقانا، إن تتقوا الله يجعل لكم فرقانا። ኣላህ ስብሓነሁ ወተዓላ ኣብ ልብኻ እንታይ ይገብረልካ? ኑር ይገብረልካ። ስለዚ እዚ ኑር ክትረክብ እንተ ደኣ ደሊኻ፣ ብርሃን ናብ ሱና ዘመላኽት፣ ናብ ዓቂዳ ሰሒሕ ዝወስድ፣ እቲ ረቢ ስብሓን ወተዓላ ዝፈትዎ ዘመለኻኽት። ሱብሓነላህ። ኣቐድም ኣቢለ ብዛዕባ ኣውልያ ቀደም፣ ያኒ፣ ኣብ ዓዲ እዚ ወሊ ክበሃል እንከሎ፣ እንመስለና ሓደ ሰብ እንተ ደኣ ነፊሩ፣ ሓደ ሰብ ኻሪቅ ልዓዳ እንተ ደኣ ገይሩ፣ ብዘየገድስ እንታይ እዩ ከይረኣኻ ከለኻ፣ ኻላስ ሸኽ እከለ እኮ ወሊኦም፣ ኣሃ፣ እንደ ዘሊሎም። ኢማም ሻፍዒ ዘረብኦም፣ ሱብሓነላህ፣ ዓጂብ ዝኾነ ዘረባ ተዛሪቦም ብዛዕባ ኣውልያ። እንታይ ይብሎም? ኣይገረምካ። እቲኦም ዝነጥሩ፣ ዝነፍሩ፣ ወርኤቨር ዝገብሩ ኣይግረምካ። ሊኣኑ እዚ ኣውልያ ሸይጣን ክኾኑ ይኽእሉ፣ እቲኦም ናይ ኣዕሩኽቲ ናይ ሸይጣን ክኾኑ ይኽእሉ፣ ወኣውልያ ኣራሕማን ከኣ ኣለዉ፣ እቲኦም ረቢ ስብሓን ወተዓላ ዝተኣዘዙ፣ ክብረት ናይ ረቢ ስብሓን ወተዓላ እቲ ትእዛዛቱ ዘኽበሩ፣ ዘተግበሩ፣ ካብቲ ሓራም ከኣ ዝተቖጠቡ፣ ዝረሓቑ፣ እዚኦም ከኣ ኣውልያ ኣላህ እዮም። ነዓም፣ ስጋዕ ብየውመል ቅያማ ኣለዉ እዚኣቶም። ኣነን ንስኻን ዘይንኾነሉ ጉዳይ የለን። እንታይ ደኣ ንግበር? ረብና ንፍራህ። እዚ ናይ ረቢ ምፍራህ ከኣኒ ዓቢ ጠሪቓ፣ ዓቢ መንገዲ ይመጻና ኣሎ። እዚ ስያም እዚ ኣይንግበሮ ኣሕዋት፣ ወላሂ። ናይ ወኻዕኻዕ፣ ናይ ጸወታ፣ ፖለቲካ፣ ስፔሻሊ እቲኦም ሕጂ ኣብዚ ዝዛረብ ዘለኹ፣ ኣብዚ እዋን እዚ በዚ ቋንቋይ ትሰምዑኑ ዘለኹም፣ እዚ ዓቢ ፈተና መጺና ዘሎ፣ ካብ ረቢ ምርሓቕ። ረቢ ኣብተሊና፣ ተፈቲና፣ መጃልስ ናትና ካብ ፖለቲካ ዘረባ ወጻኢ የለን። ኤግዛጁሬት እንተ ደኣ ደይገበርኩሲ፣ 99 ካብ 100። እዚ ረመዳን ረቢ ንፍራሕ። እስከ ረቢ ዓድና ያ ኣኺ፣ ዱዓ ንግበረሎም። ረቢ እስከ ንፍራህ። ካብ ፖለቲካ እዚኦም መን እዮም ኣብኡ ገይርዎም ዘሎ? ኣላህ ስብሓን ወተዓላ ከውጾም እንተ ደኣ ደልዩ፣ ያኒ፣ ቋሕ ሰምያ ንረቢ ስብሓን ወተዓላ። ንሕና ንመለስ። ንሕና ንዕኡ ንፍራሕ፣ ንስራሕ፣ ንመሃር፣ ንቃለስ፣ ዲንና ሒዝና። ቀዳማይ ፕራዮሪቲ ዘለና ዲንና። ስለዚ እንታይ እየ ክብል ደልየ? ኣብዚ ረመዳን እዚ፣ ኸሊ እዚ ረመዳን እዚ ናይ ቁርኣን ይኹን፣ እዚ ረመዳን እዚ ናይ ሰደቃ ይኹን፣ እዚ ረመዳን እዚ ክንደይ ኽትማ ጌርካ ትወዳደረሉ ንርያእ ደይኮነሲ፣ ኢንከሬጅ ክትገብር፣ ሞራል ክኸውን፣ ክንደይ በጺሕካ ኣለኻ፣ ከምዚ ቢልካ ኣለኻ፣ ተራዊሕ ትጓየየሉ፣ ቅያም ሌል ትሰግደሉ፣ ኢዕቲካፍ ትወጽኣሉ፣ ካብ ሕሜታ ትርሕቀሉ፣ ካብ ፖለቲካ ትርሕቀሉ። ኸሊ እዚ ወርሒ እዚ ሰብ ይዕረፍ። ካብዚ፣ ያዕኒ፣ ጥቕሚ ዘይብሉ፣ ላ ፕሮፌሽናላት ኣይኮና፣ ወላ እቲ ዘሎ እቲ ፕሮፌሽናል ዝሰርሕ ኣብቲ ፖለቲካ ዲን መብዛሕትኡ ዘለዎ የብሉን። ወላ እቲ ፖለቲካ ክትኣቱ እንከለኻሲ ዲን ሒዝካ እቶ። ዲንካ ግበር መጀመርያ፣ ዳሕራይ ሪፕሬዘንት ግበር። ናተይ ከምዝን ከምዝን ኣለኒ፣ ብድሕረይ ዘለዉ ሰባት እዚኦም ዝደልዩ ሪፕሬዘንት ግበር። ኣማ መጺኻ ስኻ ኣሕመድ መሓመድ ላ ክትሰግድ ኣርኢናካ ኣይንፈልጥ፣ ላ ገለ ክትገብር ኣይተብል፣ ንእስላማይ ወኪልካ ሓንቲ ወኪል ኣይኮንካን። ስለዚ እቲ ቀንዲ ሕጂ ኣብ ረመዳን ዘድልየና ዘሎ ካብዚ ጉዳይ እዚ ንርሓቕ፣ ካብዚ ፖለቲካ እዚ ሕማማት ንርሓቕ። እዚ ወርሒ እዚ ተቕዋ ንኸስበሉ፣ ምስ ረብና ሞር ንቃረበሉ፣ ኣውልያ ንኾነሉ፣ እቲ ናይ ረቢ ስብሓን ወተዓላ ሂብና ዘሎ እቲ መጽሓፍ ናይ ረመዳን 30 መዓልቲ ወይ 29 መዓልቲ ክንመልሳ ኢና። ጽባሕ ዒድ ክበሃል ከሎ እታ መጽሓፍ ክትምለስ እያ። ብኸመይ ኢኻ መሊእካያ ዘለኻ እታ መጽሓፍ? ለውጢ የብላን። ፖለቲካ ነይራ፣ ብፖለቲካ ተወዲኣ። ቂል ወቃል ነይራ፣ ብኣ ተወዲኣ። ክጸሓፍ እዩ። وما يلفظ من قول إلا لديه رقيب عتيد። እዚ ረመዳን እዚ ኸሊ ንቐየር። እዚ ረመዳን እዚ لعلكم تتقون፣ ተቕዋ ክንገብር እዩ እዚ ረመዳን እዚ። ስለዚ እዚ ሓደ ካብቲ ጥቕሙ ናይ ረቢ ስብሓን ወተዓላ ተቕዋ ምስ ንገብር ኣብ ልብና እንታይ ይኸውን? ኑር ይቐዝፈልና። እዚ ኑር እዚ መንገዲ የመለኻኽተና፣ መንገዲ ይመርሓና፣ እቲ ሓቂ ይውፍቐና ኣኮርዲን ነቲ ቁርኣንን ሱናን ተኸቲልና ማለት እዩ። أسأل الله سبحانه وتعالى أن يوفقنا لما يحب ويرضى. إن شاء الله ኣብ ዝመጽእ ዘሎ ክንቅጽል ኢና ካብዚ ፕሮግራም እዚ። ስጋብ ሽዑ፣ السلام عليكم ورحمة الله وبركاته.